መርሓባ። እንኳዕ ብደሓን መጻኹም። እንኳዕ ደሓን ሓደርኩም። Thank you, thank you, thank you. ክንጅምር ኢና። ሼር በልዋ ሓንሳብ። ብዛዕባ ፊረሻይን እዩ። ክንጅምር ምሽ? ሓደ ሓደ ግበሩ። Yes, thank you. ሰላም። እሺ፣ ንጀምር። ሓቅኹም ግዜ መቕተለ። Thank you, thank you። ኣይትሸገሩ ብፍላዋ። Thank you ኣሕዋተይ። መርሓባ፣ እንቋዕ ደሓን መጻኹም። መጀመርያ ኣርእስቲ ሓጻር ክሕዛ ክፍትን እየ፣ ናይ ፊራሻይን እዩ። ድሕሪኡ ከዓኒ ያ ክንሪኦ ኢና ካልእ ኣርእስቲ፣ ክልተ ኣርእስቲ ኣለዋኒ። ኢንተርናሽናል ክገብሮ ክፍትን እየ፣ እቲኣ ካልኣይቲ። ሕጂ ናይ ፊራሻይን፣ ኦ፣ ሶሪ፣ ናይ ፊራሻይን ክብል ከለኹ፣ ይቕሬታ፣ ኣብ መንጎ ጠዊቐያ። ፊራሻይን ፈሊጥኩሞ ኣለኹም፣ ራይቤቫይስ ካብ ሆላንድ ዝኾንኩም፣ ያ፣ ድራይቪንግ ላይሰንስ ካብ እንግሊዝ፣ ዓዲ እንግሊዝ ዝኾንኩም። እዚ ኸኣ እንታይ እዩ? ኣብዚ ቲክቶክ ሓንቲ ቪድዮ ቀንያ፣ ብነጻ መንግስቲ ስኒ ስራሕ እንድሕር ዘይብልካ ስኒ ቢዮጋገልድ ካብ መንግስቲ ትነብር እንድሕር ኣለኻ ብነጻ ከም ዝኾነ ኢላ ኣብዚ ትነግር ነይራ ማለት እዩ። እዚ ኸኣ እሳ ጥራይ ዘይኮነት ከኣ ካልኣይቲ ኢንፎርሜሽን ከኣ እንታይ እያ ነይራ? ካብ ዝመጽእ ዘሎ እዚ 2024 ከኣኒ እዚ ቴዎሪ መርመራ የለን ትብል ነይራ ማለት እዩ። ኣብዚ ቪድዮ ኣሎ ትርእይዎ ትኽእሉ ኢኹም። እቲኣ ቻነል ናታ ኣባይትስ ኣገንትዋ እያ ትብል እንድሕር ዘይተጋገኹ። ብዙሕ ፎሎው ኣለዋ፣ ግን ሓቂ ሓይሽ ክንጥንቀቕ ኣለና ኣብ ከምዚ ኢንፎርሜሽን። ኣነ ናብ ሓቂ ክብለኩም ካብ ኣንዴ ቅድም ሰሚዐዮ ገሪምኒ፣ ከመይ ገይረ ደኣ ዘይሰማዕክዎ ክሳብ ሕጂ ብነጻ ደኣ ከመይ ንኹሉ ሰብ ስኒ ዝሓተተ ካብ መንግስቲ ይኽፈለሉ እዩ፣ ትሕቲ መንግስቲ እንድሕር ኣሎ እዩ ዝብል ነይሩ። ኣብዚ ኸኣ ክእርም ኣለኒ። እዚ ማለተይስ ፈቲሸዮ፣ ሓቂ ድዩ ኣይሓቅን፣ ፈቲሸዮ። ኣብ ከምኡታት ዝኾነ ክትሰምዑ ከለኹም ኣብ ዝኾነ መሊስኩም ፈትሽዎ፣ ቀልጢፍኩም ኣይትእመኑ በጃኹም። ኣብዚ ቲክቶክ ድዩ ኣብ ዝኾነ ተመራመሩሉ ምሽ ኣለኩም። ሕጂ ኸኣ እንታይ ረኺበ? ሓቂ ኣይኮነን። እቲ ሕጊ ኣሎ፣ ክኸፍሉልካ ይኽእሉ እዮም። መኣስ እዮም ዝኸፍሉልካ ግን ሕጊ ኣሎ። ክስታይ ስቕ ኢሎም ኣይኮነን ዝኸፍሉልካ። እቲ ክነግረኩም እየ ሕጂ እሱ። እቲ ቴዎሪ መርመራ ከኣኒ ከቃልልዎ ይደልዩ ኣለዉ። ዓመት ዓመት ከኣኒ ክስታይ እቲ ሕቶታት ይቕይርዎ እዮም ወይ ይሕድስዎ እዮም። ስለዚ ግን ከቃልልዎ ይደልዩ እዮም ብጠቕላላ። እቲ መንግስቲ ከማን እንታይ እዩ ዝብል ዘሎ? ተረዲእዎ ኣሎ ነቲ መንግስቲ። ብዙሓት ሰባት ሕጂ እቲ ዋጋ ስለ ማራ ከቢሩ ዘሎ፣ ከም ቀደም፣ ኣነ ሕጂ ክገብሮ ከለኹ ስኒ ምስቲ ናይዚ ሕጂስ ክተወዳድሮ ኣይትኽእልን ኢኻ። እቲ መንግስቲ ንባዕሉ ስኒ ክነቃልሎ ኣለና ይብል ኣሎ ማለት እዩ። ሻደ፣ እዚ ትጽሕፍዎ ዘለኹም ብዙሕ ኣይርእዮን እየ፣ እወ። እወ፣ ሕጂ ክነቃልሎ ኢና ይብል ኣሎ። እቲ መንግስቲ ንባዕሉ ስኒ ብዙሕ ሰብ ናብ ዕዳ ይኣቱ ወይ ልዕሊ ዓቕሙ ይኾኖ እቲ ገንዘብ ማለት እዩ። ስለዚ ክስታይ፣ እቲአን ቀንዲ ነጥብታት ክነግረኩም ክፍትን እየ። እዚ ኸኣ እንታይ እዩ? ቀዳማይ ነገር፣ መኣስ እዮም ብዝያዳ ዝኸፍሉልካ? ኣንትራክ ክትገብር ትኽእል ኢኻ። መኣስ ኢኻ ኸኣ ኣንትራክ ክትገብር? እዚ ክትሓቶም ማለት እዩ፣ ብወረቐት ኣንትራክ፣ ኣፕሊኬሽን። መኣስ ኢኻ ኸኣ ትሓቶም? ምናልባት ኣብ ካልእ ዓዲ ከማን ከምኡ እዩ። ንኣብነት ናይ ስዊድን ሰሚዐ ኣለኹ። ኣብ ስዊድን ከማን ይሕግዝዎም እዮም። ከማን እዚ ናይ እዚአን ዓበይቲ ማካይን ገለ ክሳብ 6000 ድዮም ገለ ይህብዎን እዮም ሰሚዐ ማለት እምበር ብጽሑፍ ኣይረኣኽዎን። ኣብ ካልእ ዓድታት ከማን እቲ ሲስተም ከምቲ ኩሉ ግዜ ዝብለኩም ይመሳሰል እንድዩ። ናትኩም ናይ ዓድኹም እንተትነግሩና ኣብቲ ኮመንት ከኣኒ ኣነ ደስ ምስ በለኒ። ብርግት እቲኣ ቻነል ናተይ ናይ ኩላትና ክትከውን እየ ዝደልያ። ማለትኒ ኣብ ጀርመን ዘለና ጥራይ ኣይኮነትን፣ እቲ ሕግታት ይመሳሰል እዩ። ኣነ ናይ ጀርመን ከምጻልኩም ከለኹም ከማን ኣብቲ ዓድኹም እንተተሓቲትኩም ሓጋዚ ይብሎ። ንስኻትኩም ከኣ ኣብቲ ኮመንት ጽሕፉልና፣ ካልኦት ኣሕዋትና ከኣ ክፈልጥዎ። እዚኣ ኩሉ ግዜ ክሓተኩም ይደሊ። በርከት እቲ ፊራሻይን ብጠቕላላ ብጣዕሚ ክቡር እዩ ኣብ ኩሉ ሙሉእ ኤውሮጳ ዳርጋ። ጀርመን ቀደም ክንድኡ ኣይነበረን፣ ሕጂ ግን ከቢሩ ኣሎ ማለት እዩ ብዝተፈላለየ ምኽንያት። እቲ ጋዝ፣ ኣዞ እቲ ጋዝ ክቡር እዩ። እቲ ትምህርቲ ንባዕሉ እቲ ሰዓት ዝኽፈልዎ ዝያዳ እዩ። ከም ኣብ ኩሉ ኣስቤዛ ዝኸብር ዘሎ እሱ ኸማን ካብ ቀደም ከቢሩ። ስለዚ ሓደ ክትገብሩ ትኽእሉ እቲኦም ትሕቲ መንግስቲ ዘለኹም እንታይ እዩ? ሶሪ፣ እንታይ እዩ? ንስራሕ እንድሕር ኣድሊካ እቲ ፊራሻይን ቀዳማይ ነገር ስራሕ የብልካ እንድሕር ኮይኑ፣ ዝኾነ ስራሕ እንድሕር ረኺብካ ፊራሻይን ናይ ግድን ዘድልየካ ወይ ኣውስቢልዱንግ ክትገብር ትደሊ፣ ግን ኣብቲ ግዜ እቲ ገንዘብ የብልካን ትሕቲ መንግስቲ ትነብር ኣለኻ፣ ባዕሎም እዮም ዝውስኑ። ማለት ስኒ እንድሕር ጥዑይ ሓደ ሳኽ ብኣባይታን ኣሚንካ እዎ ንዓኻስ ይግባኣካ እዩ። ማለት ስኒ ከምዚ ናይ ዕድል ጉዳይ እዩ። ግን ይፈልጥ እየ ንሓበሻ፣ ሓበሻ ይፈልጥ እየ ኣነ። ከምኡ ዝተኸፈልሉ ሓደ ሶማሊ ከማን ከምኡ ኣጋጣሚ የዕሊልኒ ኣሎ ዝኸፈልሉ ስራሕ ዘይነበሮ። እሳቶም ግን ናይዚኦም ዝብለኩም ዘለኹም ኣብ ገጠር እዮም ዝነብሩ ነይሮም። እዎ ገጠር እንድሕር ኮይንካ ከማን ብዝያዳ ዕድል ኣለካ። ማለት ስኒ እቲ ስራሕ መብዛሕትኡ ስራሕ ውፅእ ኢልካ እንድሕር ኮይኑ ኣውቶቡሳት ኩል ቀጻሊ እንድሕር ዘይርከባ ኮይነን እቲ ትራንስፖርት፣ ፓብሊክ ትራንስፖርት እንድሕር ክስታይ ዘይኮነ፣ እኹል እንድሕር ዘይኮነ ኣብ ድላይካ ሰዓት ናብ ስራሕ ክትከይድ ትኽእል እንድሕር ዘይከኣልካ ኣንትራ ክትገብር ኣለካ። ግን ሓቂ ሓይሽ ከምቲ ዝተረዳኣኒ ናይ ዕድል ጉዳይ እዩ። እስኻትኩም ተመክሮ እንተለኩም ከዓ እንተትነግሩና ፅቡቅ ነይሩ። ከምኡ ጌርና ኣበየናይ ዓዲ ኣለኹም፣ ኣበየናይ ከተማ፣ ኣብቲ ኮመንት እንተትሓድጉ ሓቲትኩም ትፈልጡ ዲኹም? ከፊሎምልኩም ድዮም? መንግስቲ ዶ ከፊላትልኩም? ግን እንታይ ኣስተብሂለ ኣብቲ ናይ ሓደ ሓበሻ ዝፈልጦ እንታይ ፀገም ኣጋጢምዎ፣ ኣብ ውሱን ግዜ ክትውድኦ ኣለካ። ትሕቲ መንግስቲ እንድሕር ትገብሮ ኮይንካ ኣብ ውሱን ግዜ ክትውድኦ ኣለካ። ስለዚ ብጠቕላላ ሓደ ከማኽረኩም ዝደሊ፣ ኣብ ቅድሚ ምጅማርካ ፊራሻይን ንባዕልኻ ስኒ ክትቀራረብ ኣለካ። ክትቀራረብ ክብለካ ከለኹ፣ ያ፣ ክተፅንዖ ክትፍትን ኣለካ። እዚ ከዓ ዝበለፀ፣ በርኪ ቀሊል ኣይኮነን። እቲ ቋንቋ ፅቡቅ እንድሕር ዘይትኽእሎ ኮይንካ ስኒ ሓደ ሓውና ኣሎ ኸማን ከምኡ ኮርስ ዝህብ ከምዚ ዝረኣኽዎ ንዕኡ ኸማን ፎሎው እንተትብልዎ፣ ኣብ ዩቲብ ከማን ክንደይ ሻብ ገለ ሪኤ ኣለኹ ከምኡታት። ስለዚ እስኻ ክትቀራረብ ኣለካ። ፅቡቅ ጌርካ እቲ ምዝዋር ከዓኒ ኣነ ከም ምኽሪ ክህበኩም ዝደሊ እንታይ እዩ? እንድሕር ሓደ ዓርክኹም ኣሎ ዘፍቅደልኩም ብማኪንኡ ወይ ብሓንሳብ ማኪና ትገዝኡ ኸማን፣ ማለት ስኒ ንእሽተይ ማኪና ሕስር ዝበለት ንመላመዲ ጥራይ፣ ከምዚ ኣብ ቦታ ኣሎ ምሽ ክትላመድ ትኽእል። መብዛሕትኡ ዓቢ ከተማታት ኣብ በዚ ማንሃይም ኣሎ ንኣብነት፣ ፍራንክፎርት ነይሩ ግን ተዓፂኡ ዘሎ መስለኒ ከምቲ ኣነ ዝሰማዕክዎ። ኣብ በብዓይነቱ ዝተፈላለየ ቦታ ኣሎ። ከምዚ ክትመሃረሉ ትኽእል ምስ ካልኣይካ ሰብ። ኣብ ዝኾነ ፓርክፕላትስ ኣይፍቀድን እዩ፣ ባይ ዘ ወይ። ብጣዕሚ መቕፃዕቲ ከቢድ እዩ። ኣብ ዝኾነ ፓርክፕላትስ፣ እስከ ንኣብነት ፓርክፕላትስ ናይ ኣልዲ ከምኡ ክገብር የልካ ስቕ ኢልካ ኣይፍቀድን እዩ። ኣብ ውሱን ቦታ ግን ከፊልካ ንሰዓት 10 እዩ ነይሩ ቅድሚ ሕጂ። ሕጂ እንድዒ 10 ኦይሮ ገለ እዩ ነይሩ ንሰዓት። ኣብኡ ሽዑኡ ትላመድ ምስ ዓርክኻ፣ ንዑ ኸማን ገለ ክትከፍሎ ኣለካ ናይ ግድን ፕሮባብሊ፣ ወይ ናቲ ቤንዚኑ ብውሕዱ፣ ወይ ብዙሓት እንድሕር ኮይንኩም ክትላመዱ ትደልዩ፣ ብሓንሳብ ኮይንኩም ንእሽተይ ማኪና እንተትገዝኡ ይብል ኣነ። ብርከ እቲ ፀገም እንታይ ድዩ ዘኽብሮ እቲ ፊራሻይን ክትገብር ከለኻ እቲ ሰዓታት 12 ሰዓት ናይ ግድን ክትወስድ ኣለካ ሶቪዞ። ድሕሪኡ ከዓ ሶንዳ ፋትና ኣሎ። እቲ ኩሉ እቲ ኮስት ዘብዝሖ መብዛሕትኡ ግዜ እቲ ሰዓት እዩ። እሱ ከዓኒ ካብ 45 ክሳብ 65 ክኸውን ይኽእል እዩ። ኣብ ከምኡ ከዓ ክትወዳድሮም ኣለካ ነቲኦም መምሃራን ወይ ነቲኦም ፋሹለ፣ ፍልልይ ናይ ዋጋ ኸማን ኣሎ። ኩሉ ሓደ ዋጋ ማለት ኣይኮነን። እቲ ውድድር ከቢድ እንድዩ፣ ግን እኹል ተማሃሮ ኣለዎም። ኣነ ሕጂ ብዙሕ ግዜ እንታይ ሰሚዐ ፈሊጦም እዮም ብዙሕ ሰዓታት ክወስዱልና ዝደልዩ። ግን ኣይመስለንን። ስለምንታይ እንድሕር ኢልኩም ነቲ ትምህርቲ ንባዕሉ ፅቡቅ ኣይኮነን። እንድሕር ብዙሕ ኣዋርሕ ገይሩ ሓደ ተምሃራይ ፅቡቅ ኣይኮነን ነቲ ናቶም ስታቲስቲክ። ግን እቲ ሕጊ እንታይ እዩ ዝብል? እቲ መምህር ቁሩብ ከም ዝኾንካ እንድሕር ዘይዕገብካዮ በቲ ኣዘዋውራኻ ፈተና ግበር ክብለካስ ኣይግብኦን እዩ። እቲ መምህር ቅድም ብኣኻ ክዓግብ ኣለዎ። እቲ እሱ እንድሕር ዘይዓገበ፣ ያ ማለት እቲ ክእለት ናትካ እኹል እንድሕር ዘይኮነ ከዓኒ፣ ክስታይ ትርጉም የብሉን፣ ንመርመራ ከቕርበካ። በርከቲ መርመራ ከዓነ ካብ መንግስቲ እዩ ሓደ ዝገብሮ። እሱ ክገብሮ ከሎ ከዓነ ንሓንቲ መርመራ 150 ዲኻ ገሌኻ ትኸፍል። ኣሎራ ንዓኻ ከማን ስኒ ቀሊል ኣይኮነን። ኣብ ክንዲ 150 10 ግዜ ትኸፍል ወይ ያ፣ ኣብኡ ከማን ፍልልይ ይህልው እዩ። ክስታይ ክትገብር ይሓይሽ። እዚ፣ ያ፣ ማለት ስኒ ፅፉፍ፣ ኣዘዋውራ ኣረጋጊፁ ከመዝግበካ ይሓይሽ። በርክ ነቲ ትምህርቲ ከማን ፅቡቕ ኣይኮነን። እቲ መምህር ነቲ መንግስቲ እወ እዚ ስኒ ክዝውር ይኽእል እዩ እንድሕር ኢልዎም፣ ናቱ ተምሃሮ ከዓ ኩሉ ግዜ ተሪፎም ነቲ ስታቲስቲክ ፅቡቕ ኣይኮነን ነቲ ትምህርቲ። ብኸመኡ እዮም ከማን ብኽፍኣት ዘይኮነስ፣ ኣነ መብዛሕትኡ ግዜ ከምኡ ይርዳእኒ፣ እንድዒ ናትኩም ተመክሮ፣ ገንዘብኩም ኢሎም ጥራይ ዘይኮነስ ነቲ ናቶም ኢሜጅ፣ ነቲ ስርሖም፣ ነቲ ትምህርቲ፣ ፅቡቕ ኣይኮነን። ሓደ ዘይብቑዕ ተምሃራይ፣ ዘይወድአ፣ ክስታይ ነቲ መንግስቲ፣ ብመንግስቲ ዝመፅእ ወዳ ቲፍ እዩ፣ ካብ ቲፍ እዩ፣ እንድሕር ዘይተጋገኹ እቲ መምህር ዝምርምረኩም ናይ መንግስቲ እዩ። ሶ፣ ሽዑ 10 ግዜ እንድሕር ተሪፎም ናቱ ተምሃሮስ ፅቡቕ ኣይኮነን። ብጠቕላላ ግን ክንብሎ ንኽእል እንታይ እዩ፣ ኣብዚ እዋን እዚ፣ ፊራሻይን ዘይብሎም ሰባት በዚሖም ኣለዉ። ሕጂ ንኣብነት ኣነ ክመሃር ከለኹ፣ ያ ቀልጢፍና ኢና፣ እዚ ማለት፣ በቃ እቲኣ 18 ምስ ኣኸልካ ቀልጢፍካ እሳ ኢኻ ትገብር፣ ቅድሚ ኩሉ ክትምዝገብ እሱ። ከምዚ ምሻለኩም ከምዚ ውድድር ከማን ነይሩ፣ እስከ መን እዩ ኣቐዲሙ ማኪና ዝሕዝ ገለ ምሻለኩም ከምኡ ስለ ኣብቲ ትምህርትና ሕጂ ንኣብነት፣ ምስቲአን ደቂ ክላሰይ እንዲና ብሓንሳብ ኢኻ ትምዝገብ ከማን መብዛሕትኡ ግዜ ሽዑ ትወዳደር፣ መን ኣቐዲሙ ወረቐት ይሕዝ ገለ ኢልካ፣ በቲ ኖርማል ትመሃር፣ በቲ ከዓ ንናት ፊራሻይን ትመሃር። ኣብዚ እዋን እዚ ግን እቲ መንእሰይ ከምኡ ኣይኮነን። ከምቲ ዘንበብክዎ ወይ ዝሰማዕክዎ ቀዳማይ ነገር ደንጉዩ እዩ ዝጅምሮ፣ ኣይግደሰሉን እዩ ብዙሕ፣ ስለ ክገብሮ ዘለዎ ጥራይ ከዓኒ እዩ፣ ካብ ብልቡ ከዓ ኣይብገሰሉን እዩ። ሕጂ ኣነ ይዝክሮ ቅድሚ ምጅማረይ ከማን ድሮ እቲ መፅሓፍቲ ካብ ሰብ ወሲደ ከፅንዕ ፈቲነ፣ ማለትስ፣ በቃ ተሃዊኸ ነይረ፣ ተረዲኹምኒ? ከምኡ ከዓ ክትኮኑ ኣለኩም። ክትጅምርዎ ከለኹም ስኒ ክትብህግዎ ኣለኩም። ሳክት ስቕ ኢልካ እንድሕር ተመዝጊብካ ግን፣ ከማን ገሊኦም እኹል ገንዘብ ከይሓዝካ፣ ኣብ መንጎ ከዓ ክተቋርፆ ወይ እንድሕር ነዊሕ ወሲድልካ ከዓ ኣብ ውሽጢ ውሱን ግዜ ክትውድኦ ከዓ ክትፍትን ኣለካ። መገሻታት ድዩ ገለ ድዩ እንድሕር ኣለካ ከማን፣ ክትጅምሮ ከማን የብልካን። ምሻለኩም ከምዚ፣ ያ መሊሱ ስኒ ነቲ ነገር ከኽብሮ ጥራይ። እንድሕር ኣብ መንጎ ጌሽካ ናብ ኣዲስ ኣበባ ድዩ ናብ ገለ ጌሽካ ሽዑ ከዓ መሊስካ፣ ክትቅፅሎ ኮይንካ እቲ ዝተምሃርካዮ ትርስዖ ኢኻ። ብዝከኣል መጠን ስኒ በቃ ከም ሓደ ፕሮጀክት ክትርእይዎ ኣለኩም። እቲ ገንዘብ ከዓ እኹል ክህልወካ ኣለዎ። ትሕቲ መንግስቲ እንድሕር ትገብሮ ኮይንካ ከማን ፀቕጢ ኣለካ፣ በርካ ኣብ ውሱን ግዜኻ ክትውድኦ ዘለካ። እንድሕር ዘይተጋግኹ ዝሰማዕክዎ እዩ፣ ግን እሱ ድሓን ትነግሩና ንስኻትኩም ከዓ ተመክሮ እንድሕር ኣለኩም፣ ኣብ ውሽጢ 3 ወርሒ እዮም ዝብሉ። ስለዚ ኣብ ውሽጢ 3 ወርሒ እንድሕር ዘይወዳእኻዮ ከማን፣ ኣብ መንጎ ኣይኸፍሉልካን እዮም። ሽዑ ንስኻ፣ ኣብ ዘይዕዳኻ ከይትኣቱ፣ ተረዲእኹምኒ? ካልእ፣ ክስታይ ከማን፣ ካልእ፣ ክስታይ ሕጂ ንኣብነት ትሰርሕ እንድሕር ኮይንካ፣ ግን ትሰርሕ ኣለኻ፣ ግን እኹል ገንዘብ የብልካ ንኣብነት እያ። ሶ፣ ኣብ ከምኡ ከማን እንድሕር ክስታይ፣ እንድሕር ደሊኻ፣ ከምዚ ክሬዲት ዓይነት ክትሓትት ትኽእል ኢኻ። እዞም፣ ወይ ድማ ርግፀኛ እንድሕር ኮይንካ፣ ሓቂ ሓይሽ ኣነ ብናተይ ወገን ኣብዚ ዕዳኹም ከ ኣብ ከምኡ ከይትኣትዉ፣ ግን ካብ መንግስቲ ማለት እየ፣ ብሕሱር ድዩ ወይ ብነፃ ወለድ ኣብ ከምኡ ከማን ክትሓትት ትኽእል ኢኻ። ኣነስ፣ እሳቶም ሕጂ ድሕር ምኽፋል ኣብዮምኻ፣ ለቓሕ ደሞ ክትህቡኒ ማለት እየ። ስኒ ሕጂ ንኣብነት ስራሕ የብልካን፣ ግን ናይ ግድን ክትገብሮ ደሊኻ ግዜ ኣለካ፣ ግን እሱ ከዓ እቲ ፅቡቕ ነው። ግዜ እንድሕር ኣለካ ከዓ ሰጥ ኢልካ እሱ ጥራይ ክትገብር እንድሕር ክኢልካ፣ ከም ለቓሕ ካብ መንግስቲ ከማን ክትሓትት ትኽእል ኢኻ። ቅድም እስኻትኩም ዶ ትኸፍሉለይ ትሓቶም። እንድሕር ኖኖ ኢሎምኻ ከዓ ከም ለቓሕ ትሓቶም ማለት እዩ። ኖኖ መታን ከይብሉኻ ከዓኒ ዝበለፀ እንታይ እዩ? ኣብቲ ስራሕ ዘይብልካ ግዜ፣ ስራሕ ረኺበ እሞኒ ግን ናይ ግድን የድልየኒ እዩ። ሽዑ ካብኦም ወረቐት ተምፅእ ካብቲኦም ስራሕ ነዚ ሰብ እዚ ምስ ተቐበልናዮ ግን፣ እዚ፣ ፊራሻይን ስለ ዘይብሉ፣ ክንቅበሎ ኣይንኽእልን ኢና እንድሕር ኢሎም እቲኦም ስራሕ ፅሒፎምልካ ዝበለፀ ዕድል እሱ እዩ። ማለት ስኒ ኣብ ከተማ ዲኻ ዘለኻ፣ ኣብ ገጠር ዲኻ ዘለኻ? ሽዑ ዳርጋ ኖኖ ክብሉኻ ኣይክእሉን እዮም። ሽዑኡ ኖኖ እንድሕር ኢሎምኻ ከማን፣ ኣብ ናትኩም ቦታ ብሕልፊ እቲ ስራሕ ክትኣትዎ ዝደለኻ ነዚ ቆልዓ እዚ ክንቅበሎ ንደሊ ኢና፣ ግን ብዘይ ፊራሻይን ከቢድ እዩ እንድሕር ይብለኩም ኮይኑ፣ እቲ ስራሕ ኖኖ ክብልኩም ስኒ ዳርጋ ኣይፍቀደሎም እዩ። ፐርከን እቲ መንግስቲ እንታይ እዩ ዝብል ማለት ስኒ ኣለዉ እንዶ ገሊኦም ኣኽረርቲ ዘይደልዩ ንውሱናት ሰባት ጥራይ ዝህቡ ኣብ ከምኡ ኹማን ኣሎ። ግን ብኖርማል ኖኖ ክብልኩም ኣይፍቀደሎም እዩ። ኦኬ? ስለዚ ኣብ ከምኡ ጠበቓ ክትሓቱ ኣገዳሲ ይብሎ። ጠበቓ ከዓ ኣብ ከምዚ እንታይ ዓይነት ጠበቓ ኢኻ ትሓትት ባ ኣብ ከምዚ ከዓ ኣንቫልት ፊር ሶሲያል ሬክት ኢኻ ትሓትት። ሶሲያል ሬክት ማለት ከዓኒ ኩሉ ማለት ከምዚ ቤራቱንግስተርሚን ክትወስድ ትኽእል ኢኻ። ምስኦም ክትካታዕ ጥራይ ዘይኮነስኒ ሓደ ጥዑይ ርኢኻ፣ እሱ ኸማን ተጠንቂቕካ ስቕ ኢልካ ዝቀዳማይ ኣንቫልት ዘይኮነ፣ እንድሕር ኖኖ ኣይንኸፍለልካን ኢና እንድሕር ኢሎምኻ፣ እቲኦም ስራሕ ከዓኒ ፅሒፎምልካ፣ ወይ ምስኦም እሳቶም መሊሶም ተዛረቡለይ ትብሎም፣ ቅድም ብሰላም ትፍትኖ። እንድሕር መሊሶም ኖኖ ኢሎምኻ፣ ኖኖ ክብሉኻስ ኣይክእሉን እዮም ብሓፂሩ። ኣይመስለንን ኖኖ ዝብሉኻ ኸማን። ብርከ እቲ ሕጊ እንታይ እዩ ዝብል? ስራሕ ከም ትረክብ ናይ ብሓቂ፣ ያኒ ስራሕ ዘድልየካ ስኒ ካብቲ ትሕቲ መንግስቲ ዘለኻዮ ቦታ ስኒ ከውፁኻ ኣለዎም። ዝኽፈል ከፊሎም ከውፁኻ ኣለዎም እዩ ዝብል እቲ ሕጊ። ብኸምኡ ከዓ እዮም ከምዚ ትምህርትታት ድዩ እንድዒ ኣብ ከምኡ ከዓ ብዙሕ ፕሮግራም ኣሎ ብሓፂሩ። ወይ ድማ ቅድሚ ሕጂ ኣምፅኤልኩም ነይረ፣ እንድሕር ስራሕ ዘይብልካ ኣብዚ እዋን እዚ ትካል ክትከፍት ደሊኻ፣ ከምዚ ሓገዝ ዝህቡኻ ኣለዉ ኢለኩም ነይረ። ሓገዝ ክህቡኻ እንድሕር ደልዮም፣ ደሊኻ ግን ከዓ እቲ ቀሊል ገንዘብ ከማን ኣይኮነን፣ ሓቂ ሓይሽ እቲ ዝህቡኻ፣ ቢዝነስ ፕላን የድልየካ እዩ። ኣብ ከምኡ ኸማን ትካላት ዘማኽሩ ኣለዉ። ኣዞ በብዓይነቱ ፕሮግራም ኣሎ ብሓፂሩ። ናይ ማኪና ጥራይ ኣይኮነን፣ ኣብ ከምዚ ንዛረብ ኮልና ኣብቲ ስራሕ ዘይብልካ ግዜ ብዙሕ ዕድል ኣለካ። ቅድሚ ሕጂ ምፅኤልኩም ነይረ ብሉፅ ሞያ፣ ልዕሊ ከባቢ 53,000 ወይ 49 ድዩ ክሳብ 53,000 ወይ ዝያዳ ዝኸፍሉካ ከምዚ ናይ ኢንተርኔት ትመሃሮ፣ እሱ ኸማን ብሉፅ እዩ። ኣብቲ እቲ ቪድዮ ረኣይዎ ሕጂ ሕውስዋስ ከይኸውን። እሱ ሕጂ እቲ ትምህርቲ 8 ወርሒ ጥራይ እቲ ሞያ ዝወስድ። ግን ስራሕ እንድሕር ዘይብልካ በቃ ኣሽሓት ሂቦም ስኒ ከምህሩኻ ኸማን ይደልዮም። እስኻ ጥራይ ብቕዓት ይሃልወካ። ናይ ቋንቋ ብቕዓት እኹል ክኸውን ኣለዎ ማለት እዩ። እቲ ሕጂ ዝተላለኽዎ ሰብ ከምኡ ዝሰርሕ ፐርፌክት ኣይክእልን ነይሩ ቋንቋ ጀርመን። ብኸምኡ እየ ኸማን ሓቲት እዩ። ከመይ ጌርካ ኣብዚ ስራሕ ኣቲኻ፣ ወዲ እንታይ ዓዲ እዩ ነይሩ? ቱርኪ እዩ ነይሩ መስለኒ። ማለት ኣብዚ ገዛና ክስታይ ገይሩ ሓድሽ ኢንተርኔት ገይርልና ብኸምኡ እየ ሓቲት እዩ። ሕጂ ኣብቲ ቪድዮታት ገሊፀዮ ኣለኹ። በቃ፣ 8 ወርሒ፣ ኣብ 8 ወርሒ ስኒ ብሉፅ ክስታይ ከፊሎምሉ ኩሉ፣ እቲ ስርሑ ብጣዕሚ ደስ ዝብል እዩ። ናቱ ማኪና ኣለዎ፣ ናይቲኦም ስራሕ፣ ፅብቕቲ፣ ያ፣ እሱ እቲ ተርሚን ዝገብር ካብ ገዛ ናብ ገዛ ከይዲኡ ኢንተርኔት ዘስተኻኽል ማለት እዩ። እሱ እቲ ቀንዲ ስራሕ። ኣበየናይ ኢኻ ትመሃር ገለ ኸማን እቲ ሊንክ ሓዲገልኩም ኣለኹ ትሕቲ እቲ ቪድዮ። እዚ ግን ከም ሓደ ንኣብነት እዩ። ግን መዓት ሽሕን ሚእትን ኣሎ፣ ናይ ኣዋልድ ድዩ ናይ ወዳት ኣብቲ ስራሕ ዘይብልካ ግን እሳቶም ኣይኮኑን ኢንፎርሜሽን ዝህቡኻ። ማለት እቲኦም ኦፊስ ኣይኮኑን፣ እስኻ ባዕልኻ ኩሉ ክትሓተሉ ኣለካ። እዚ ናይ ፊራሻይን ድዩ፣ ናትካ ትካል ክትገብር እንድሕር ደሊኻ ድዩ፣ ድማ ከዓኒ ፍሉጥ ክስታይ ከዓ ክህልወካ ኣለዎ። ማለት እንታይ ኢኻ ክትገብር ትደሊ? ያ፣ ማለት ስኒ ናብ መሻጣይ ክኸፍት ደልየ እንድሕር ኢልካ፣ ዝኾነ ተመክሮ ናይ መሻጣይ እንድሕር ዘይብልካ ክኸውን ኣይክእልን እዩ። እቲ ምሳኻ ዝኸይድ ክኸውን ኣለዎ። እቲ ሓሳብ ናትካ ከዓ ስኒ ቅቡል ድዩ ኣይቅቡልን፣ ኣብኡ ኸማን ዘማኽሩ ሰባት ኣለዉ። ግን ብሕልፊ እቲኦም ንኣሽቱ ዝኾንኩም ብዕድመ ድዩ ብገለ እቲ ኣውስቢልዱንግ ምስ መረፅኩልኩም፣ ብርከ ያ ትካል ንባዕሉ ስኒ ያ ካልእ ጉዳይ እንድዩ። ክስታይ፣ ቀሊል ኣይኮነን እንድሕር ወላ ሓደ ተመክሮ ዘይብልካ ብርከ ምስቲ ትካል ከማን ናይ ወረቃቅቲ ጉዳይ ኣሎ ገለ ኣሎ። ያ፣ ከም ሓሳብ ግን እዚኣ ናይ ፊራሻይን ዲና ናብኣ ክምለስ፣ እዚኣ ኢንፎርሜሽን ከምቲ ቅድሚ መጀመርያ ዝበልኩኹም ብነፃ እዩ ንዝኾነ ትሕቲ መንግስቲ ዘሎ እዮም ዝኸፍሉ ትብል ቪድዮ ኣብዚ ቲክቶክ ዘላ ሓቂ ይኮነትን ንዝኾነ ይኮኑን። ፅቡቅ ጌርካ እንድሕር ኣመኽኒኻ ግን፣ ወይ ኣብ ገጠር ትቕመጥ እንድሕር ኮይንካ፣ ከምዚ ዝበልኩም ኣውቶቡስ ብዙሓት ዘይከዳ ኮይነን እቲ ስራሕ ዓበይቲ ስራሕ ከምዚ በዓል ኣማዞን ከዓኒ፣ ርሑቕ እንድሕር ኮይኑ ናይ ግድን ማኪና ተድልየካ እንድሕር ኮይና፣ ሽዑ ከማን ይኸፍሉልካ እዮም። ካልእ ነጥቢ ከዓኒ ኣብ ካልእ ቪድዮ ኢለያ ኣለኹ። እንድሕር እቲ ፊራሻይን ምስ ገበርካ ማኪና ክትገዝእ ዘይትኽእል ኮይንካ፣ ስለ እቲ ናትካ ቁጠባ ዘይኣኽለካ ኮይኑ፣ ወይ እቲ ገንዘብ እንድሕር ማለት መነባብሮ ዘይኣኽለካ ኮይኑ፣ በርኪ ማኪና ንባዕላስ ክቡር እዩ እቲ ወፃኢ ናይ ማኪና ቀጻሊ። ግን ስራሕ ከዓ ናይ ግድን እንድሕር ኣድሊካ፣ ሓደ ክትገብሩ ትኽእል ከዓኒ፣ ናይ ብሓቂ ፕራይቨት እንድሕር ማኪና ክትሕዝ ዘይትኽእል ኮይንካ፣ ነቲ ስራሕ ኢልካ ጥራይ እንድሕር ጌርካ፣ ኣብኡ እኳ ከምዚ 100 ካብ 100 ይኮነን። እንታይ ግን ክትፍትን ትኽእል? እቲ ፊራሻይን ቅድም ምሽ ትገብሮ፣ ድሕሪኡ ከዓኒ፣ ብክስታይ እዚ ሽቶያ ኤክሌሩንግ፣ ኣብቲ ናትካ ሽቶያ ኤክሌሩንግ ትገብሮ፣ ተመዝግቦ ማለት እዩ። ከም ንስራሕ ስለ ዘድልየካ። በርከ ኣነ ማኪና ይገዝእኒ፣ ንፕሪቫት ኣይጥቀምኒ ማኪና፣ ግን ነዚ ስርሐይ ስለ ዘድልየኒ፣ እንድሕር ፕሪቫት ማኪና ኣለካ ግን፣ ዋ፣ እስኻ ደኣ ንነብስኻ ኢልካ እንዲኻ ጌርካ እዮም ዝብሉኻ። ከም ንኣብነት እየ ዝብለኩም። እንድሕር ናይ ብሓቂ ማኪና ዘይብልካ ናትካ ምዝግብቲ፣ ንስራሕ ኣድሊካ፣ ክተመኽንዮ ክኢልካ ክትፅሕፈሎም ኣለካ። ግን ፅቡቅ ጌርካ ኣብ ከምኡ ከማን ኩሉ ግዜ ይኮን እዎ ዝብሉ። ኖ፣ ኖ፣ ኣነ ናይ ብሓቂ ነዚኣ ስራሕ ኢለ እየ እቲኣ ፊራሻይን ገይረያ። ኣብኡ ኩሉ ይኸፍሉልካ ማለት ኣይኮነን፣ ግን ካብቲ ቀረፅ ዝኸፈልካዮ ብዙሕ ይጎድለልካ ማለት እዩ። በርከ ቀሊል ክስታይ ኣይኮነን፣ ቀሊል ዋጋ ኸ ኣይኮነን። ምሽዶ እዚ ፊራሻይን ኩሉ ይኮነን ዝኸፍሉልካ፣ ግን ካብቲ ቀረፅ ዝኸፈልካ ብዙሕ ይምለሰካ ማለት እዩ። እንድሕር ባዕልኻ ፕሪቫት ማኪና ኣለካ፣ ምስቲኦም ስራሕ ከዓ ናቶም ማኪና እንድሕር ትሕዝ ኮይንካ ግን ኣይከፍሉካን እዮም። እቲ ዕድል ትሑት እዩ፣ ትሑት እዩ ንበሎ። ኣብ ከምኡ ከማን እንታይ ድዩ እቲ ሕጊ ኣሎ ምሽ፣ እሳቶም እዮም ግን ዝውስኑ፣ ንመን እዮም ዝኸፍሉ፣ ንመን እዮም ዘይከፍሉ። እሱ ከዓ ኣቀራርባ ኣሎ ወሳኒ። እቲ ሕግኻ ወይ እቲ መሰልካ ከም ትፈልጥ ከዓኒ ክትሪኦም ኣለካ። ያ፣ እዚአን እየን እቲአን ቀንዲ ነጥቢ። ብጠቕላላ ግን እዚኦም መንግስቲ እንታይ እዮም ዝብሉ ዘሎ ኣይተወድአን ኣሎ። ከመይ ጌርና ክሳብ 1000 ኦይሮ ክነሕስሮ ንኽእል ይብሉኻ ኣለዉ። ሓደ ሓሳብ ከዓ ካብዚ በብዓይነቱ ክስታይ እንድዩ ዲጂታል ጥራይ ክገብርዎ፣ ማኪና፣ ኣብ ጽርግያ፣ ውሑድ ሰዓታት ጥራይ ከም ትዝውር፣ እቲ ካልእ ከዓ ያ፣ ሲሙላሲዮን፣ ሲሙላሲዮን ማለት ከዓ እዚኦም ፓይለት ከምኡ እዮም ዝመሃሩ። ንኣብነት ማለት ሓደ ፓይለት፣ እዚ ነፋሪት ክዝውር ከሎ ቀጣ ናብ ነፋሪት ኣይኮነን ዝስቀል፣ ተረዲኹምኒ? እንታይ እዮም ዝገብሩ? ቅድም ኣብ ሓደ ቦታ ከም ኮምፒውተር ዘሎ ናይ ብሓቂ ከም ማኪና ትዝውር ዘለኻ ይመስለካ ንዓኻ፣ ግን ከምዚ ክስታይ ኣብቲ ስክሪን ጥራይ ኢኻ ትሪኦ። ኩሉ ግን፣ ከምዚ፣ ያ፣ ከምዚ፣ ከማን ድሮ ኣለዋ ኣብ ጀርመን ገሊአን፣ ትምህርቲ ይፍትንኦ ኣለዋ። ክሳብ ክንደይ እዩ ከምቲ ናይ ብሓቂ፣ ናይ ብሓቂ ዝመስል እቲ፣ እዚ ማለት ስኒ፣ እቲ ሰብ ናይ ብሓቂ ክመሃር ይኽእል ድዩ ብእኡ? ውሑድ ሰዓታት ኣብ ጽርግያ ጥራይ ክገብር፣ ብዙሕ ሰዓታት ከዓኒ፣ እቲ ዝበዝሐ ሰዓታት ከዓኒ ኣብቲ ሲሙላሲዮን ይበሃል። ብአን ይሓስቡ፣ ኣብ መደብ እዩ ዘሎ። በርከት ጸገም ኮይኑ ዘሎ ሕጂ እንታይ እዩ? ከምዚ ዝበልኩኹም ብዙሕ ስራሕ፣ ሰብ ማኪና ዘለዎ ወይ ክዝውር ዝኽእል፣ ትካላት ይደልዩ ኣለዉ። ብዙሓት መንእሰያት ወይ ብዙሓት ክሰርሑ ዝኽእሉ ግን፣ ፊራሻይን የብሎምን። ተረዲእኹምኒ? ከምኡ ጸገም ኮይኑ ኣሎ ኣብዚ እዋን እዚ። ብኸምኡ ከዓ እቲ መንግስቲ ስኒ፣ ያ ብጣዕሚ ኸቢሩ እቲ ፊራሻይን፣ በርከ ገሊኡ ክሳብ 6000፣ 1900 ክሳብ 4500 ዳርጋ ኖርማል እዩ ኮይኑ ዘሎ። እዚ ከዓ ቀሊል ገንዘብ ኣይኮነን። እቲ ብሉፅ ተመሃራይ፣ ከማን ዳርጋ 2000 እዩ ዘድልዮ። እቲ ማእኸላይ ከዓኒ፣ ይቕሬታ ከኣትዋ ኣይክእልን እንዳተዛረብኩ ብሓንሳብ። እቲ ማእኸላይ ተመሃራይ ከዓ 3900 ንበሎ። እቲ ነዊሕ ዘድልዮ ከዓ ልዕሊ 4000። እቲ 4000 ከዓ ቀልጢፉ እዩ ዝእከብ። በርከ እቲ ሰዓት ንባዕሉ 1 ሰዓት ክትወስድ ከለኻ ክቡር እዩ። ምስቲ ናይ ኤውሮጳ ክተነወዳድሮ ከለና ከዓኒ ጀርመን ካብቲኦም፣ ክቡራት ዓዲ ኮይና ኣላ። ሆላንድ ከማን ይፈልጥ እየ። ሆላንድ ካብ ቀደሞም፣ ቀደም ከማን እሳቶም እዮም ዝኸብሩ ነይሮም ቀንዲ። ከምዚ ስታቲስቲክ ርአ ነይረ ዓንተ ወይ ክነግረኩም ከም ሓሳብ ጥራይ። እቲኣ ዝሓሰረት ፖለን እያ፣ 600 ክሳብ 900 ፖለን። ዓዲ ጥልያን 900 ክሳብ 1200። ኤስተራይሽ 1450 ክሳብ 1950። ኤስተራይሽ፣ ፍራንክራይሽ፣ እዚ ፈረንሳ 1200። ስለዚ ስኒ ናትና ከዓ ሰለስተ ኣርባዕተ ዕፅፊ ይኸውን ኣሎ። ኣብ በዓል ቤልጅየም ገለ እኳ፣ ከምቲ ኣነ ዝፈልጦ፣ ኣብኡ ከዓኒ ባዕልኻ ኢኻ ትመሃር፣ ከምቲ ሓቂ ድዩ ኣይሓቅን እንድዒ፣ ግን ከምኡ ኢሎም ንለዉ ደቂ ቤልጅየም ብስራሕ፣ ዝኸየዶ ዝነበርኩ ግዜ፣ ኣብዚ ኣቦይ ምሂርኒ፣ ሓትነያ ምሂራትኒ፣ መሓዛያ ምሂራትኒ እዩ። ኣዘዋውርኦም ከማን ብዙሕ ጥዑይ ኣይኮነን። ሓቂ ሓይሽ እዚኦም ሆላንድ፣ እዚኦም ሆላንድ ይሕሹ ከማን፣ እዚኦም ቤልጅየም ግን፣ ኣስተብህሉ እንድዒ። ኣነ ብዙሕ ኣይፈትዎን እየ። So, I don't know፣ ከምዚ እንድዒ ይገርመኒ ከመይ እዩ እቲ ኣዘዋውራ ስኒ እንድሕር ኣስተብሂልኩም ጀርመን ሕጂ ንፉዓት እዮም። እቲ ኣኽቢድዎ ዘሎ ከዓ እባ ከዓ ካልእ ከዓ ምኽንያት ኣሎ። ስለምንታይ ከዓ ኣኽቢርዎ ኣሎ? ከም ቀደም ማካይን በዚሐን ኣለዋ ኣብ ኩሉ እቲ ፅርግያታት፣ እቲ ሕግታት ከዓ ናይ ጀርመን ይበዝሕ እባ ከዓኒ ሕግታት እዚ ኣብኡ ከማን ቁሩብ ፍልልይ ኣሎ። ያ፣ ናይ ጀርመን ይብርትዕ ወይ ይበዝሕ። እቲ መርመራ ከማን ከምኡ፣ ሆላንድ ከማን ይመሳሰል እዩ መሰለኒ። ሆላንድ ካብ ቀደሙ ከማን ከቢድ እዩ። ይፈልጥ እየ፣ ኣብኡ ከማን ክንደይ ሻብ ፈቲነን ገሊአን ጭራሽ ሽዑ ዝሓደገኦ ክንደይ ኣሽሓት ስለ በቃ ረብሪበን ምሽ ኣለኩም። ኣብኡ ከዓኒ ግን፣ እንታይ ፖለቲካ ኣለዎም ሆላንዳውያን ከዓኒ ዳርጋ ማካይን ኣይደልዩን እዮም ኣብቲ ዓዲ ምሽ ኣለኩም። እሱ ከማን ሓደ ፖለቲክ ናይ ሆላንድ እዩ ካብ ቀደሞም፣ ብርከ ቦታ ከማን የለን ምሽ ኣለኩም። ንእሽተይ ዓዲ እዩ። ያ እቲ ሰብ ስኒ ብዝያዳ ብጅግለታ ገለ ክሕዘሎም እዮም ዝደልዩ። So፣ ያ፣ ግን፣ ያ፣ እዚአን እየን እተን ቀንዲ ነጥብታት መስለኒ። ቀንዲ ግን ንዓኹም ኣነ ሓንቲ ኣይትሸምድድዎ ከዓ እባ፣ ኣንቢሊቨብል ኣሎ ገሊኦም ዝፈልጦም ኣነ፣ በቃ ጀርመን ከይከኣሉ ሓሊፎም ይገርመኩም። እንድዒ ከምኡ ትፈልጡ ኣለዉ ዶ? ሓደ ሓደ እስከ ግበሩ። ጀርመን ጭራሽ ከይከኣሉ እቲ መርመራ ሓሊፎሞ፣ ብጀርመን ከዓ ሓሊፎሞ። ብጣዕሚ ይገርመኒ። እዚ ሕጂ ሰብ እዚ ከምዚ ፎቶግራፊሽስ ግዴሽንስ ኣለዎ ማለት እዩ። ፎቶግራፊሽስ ግዴሽንስ ከም ካሜራ ሓንጎል ኣለዎ ማለት እዩ። በርከ ሸምዲዶሞ ጥራይ በቃ እቲ ቃላት ገለ መለ ገለ ከይተረድኦም ዝሓለፉ ዝፈልጦም ሓበሻ ኣለዉ ይገርመኩም። በቲ ሓደ ነገር፣ ኣድኒቀዮም፣ ብጣዕሚ ኣድኒቀዮም። ከመይ ጌርካ እቲ ቋንቋ ከይተረዳእካስ ከማን ተባዓት ሓቂ ሓይሽ እቲ ቋንቋ ከይከኣልዎ፣ እቱ ኢሎም፣ ፊራሻይን ዝገበሩ ዝፈልጦም ኣለዉ። ተባዓት፣ ንፉዓት ከማን ሓቂ ሓይሽ። ግን በቲ ሓደ ወገን ግን ከዓ፣ እንድዒ ፅቡቅ ኣይረኽቦን እየ። በርክ ከይተረዳእካ ዝኾነ መርመራ ሸምዲድካ፣ ንመጻኢ ከማን ስኒ ብዙሕ ደስ ኣይብልኒ። በርክ እቲ ሕግታት ስኒ እንታይ እዩ ዝብል ክርዳእካ ኣለዎ። ብኸምኡ ኣነ እንታይ ከማኽረኩም ይደሊ? ኣነ ንባዕለይ ከምኡ ሓሲበ ነይረ ገለ ክቕርበልኩም፣ ግን ብዙሕ ግዜ እዩ ዝወስድ። ከቢድ እዩ ማለት ስኒ፣ ማለት እቲ ቋንቋ እንድሕር ክኢልካስ ቀሊል እዩ። ብትግርኛ ክተረድኦ ነቲ ሰብ ኩሉ ቃላት ከማን ኣይፍለጦ። ከምዚ እቲ ቪድዮታት ዝሰርሖ ዘለኹ ብገለ ምስ ረዳእኹኹም፣ ግን ቀሊል ኣይኮን። ብዙሑ ድማ ዓመት ዓመት ከዓ ይቀያየር እዩ። ኣሎራ ሓንሳብ እንድሕር ጀሚርካስ ክትቅፅሎ ኣለካ፣ ቀፃልነት ክህልዎ ኣለዎ። ስለዚ፣ ክስታይ ሓደ ሓውና ግን ጀሚሩ ኣሎ ከምኡ፣ ከምቲ ዝረኣኽዎ ሓደ ከማን ኣብ ዴንሃክ ኣሎ። ሓደ ሓውና ከማን ንዕኦም ከማን ሬክላም ክገብረሎም ደስ ይብለኒ። ንዕኦም ሰዓብዎም ብገንዘብ ይመስለኒ፣ ግን ይግብኦም እዩ ከዓኒ ይሰርሑ ኣለዉ ማለት እዩ። ኣብ ከምኡ ከዓኒ ሓቂ ሓይሽ ኣሕዋተይ ሓንቲ ክብለኩም ይደሊ፣ ኩሉ ብነፃ ክኸውን ኣይክከኣልን እዩ። በርከ እዚ ኣፍልጦ እዩ፣ ግዜ ወሲዶም፣ ፅቡቅ እዩ ነቲ ሕብረተሰብ ብነፃ ክትገብር ኩሉ፣ ግን ብነፃ ከዓኒ፣ እንድሕር ብነፃ ኮይኑ ከዓስ ቀፃልነት ክህልዎ ኣይክእልን እዩ። ተረዲእኹምኒ? ኣብቲ ግዜ ትርፊ ዘለዎ ጥራይ እንድሕር ገይርዎ ከዓኒ፣ እስኻትኩም ከምቲ ክትስዕቡ ዝግባኣኩም፣ ከምቲ ክትከስቡ ዝግባኣኩም ክትከስቡ ይትኽእሉ ኢኹም። በርከ ኣብ መንጎ፣ ካብ ቻፕተር 11 ምስ በፅሐ ኣብ መንጎ ጠጠው ከብሎ እዩ። በርከ ይስልችዎ ወይ ግዜ ኣይረኽቦን ማለት እስኒ ቀዳምነት ኣብ ህይወቱ ክህቦ የብሉን። በርከ ብነፃ እዩ፣ ተረዲእኹምኒ? ብነፃ ዝኾነ ከዓ እስኒ ብዙሕ ክትፅበይ ኣይትኽእልን ኢኻ፣ ወይ፣ ቀፃልነት ክህልዎ ክትፅበይ ኣይትኽእልን ኢኻ። ስለዚ ንዕኦም ከማን ስፖርት ክንገብሮም ኣለና። እቲኦም ከምኡ ዝጅምሩ ወይ ከምኡ፣ ያ፣ እዚ ዴንሃክ ዘሎ ኦፊስ ገለ ከማን ኣለዎም መስለኒ፣ ከምቲ ዝተረዳእኒ። ግን ደሓን ረኣይዎ፣ ኣብዚ ቲክቶክ ኣሎ ሓደ ሓውና ናይ ዴንሃክ ራይቤቫይስ ኢልኩም እንድሕር እቲኦም ደቂ ሆላንድ ራይቤቫይስ ኢልኩም ክትረኽቦ ትኾኑ። ንስኻትኩም ከዓ ስፖርት ግበርዎም ማለት ስኒ ሼር በልሎም ኢኹም። ማለት ስኒ እቲ ሰብ ከዓ ሽዕኡ ዝያዳ ክስታይ ከምፃልኩም ይኽእል፣ ዝያዳ ሰርቪስ ከምፃልኩም ይኽእል። And እዚ ሓደ ሓውና ከዓ ኣብ ጀርመን እዩ። እሱ ኸማን ርእየዮ ኣለኹ እቲ ቲክቶክ፣ ቁርፅራፅ ኣለዎ ቪድዮ። እቲ ካልእ ግን ከፊልካ እዩ መስለኒ ከምቲ ዝተረዳእኒ ብድብድቡ ያ ላይክ ገለ ሂበዮ ነይረ። ንዕኦም ከዓኒ ፎሎ በልዎም። ኣብቲ ምኽፋል ከዓ ክስታይ ትኹን ኢኹም ማለት ከምዚ ንዓኻ እንድሕር ዝጠቕመካ ኮይኑ ኣብ ክንዲ መሊስካ ቴዎሪ፣ እቲ ቴዎሪ 10 ግዜ ትገብሮ፣ እቲ ቴዎሪ ብሕልፊ ስኒ ክትሓልፎ ክትፍትን ኣለካ። ይከኣል እዩ ከዓኒ። እንድሕር ሓንሳብ ተረዲእካ ስኒ ከቢድ ኣይኮነን። ኣዞ ኣነ ክልቲኡ ኣብ ቀዳማይ ግዜ እየ ወዲአዮ፣ ግን ቀጥ ኣቢለ ከዓኒ እየ ሒዘዮ። ማለት ሸለል ኣይበልኮን። ከምዚ ዝብለኩም ዘለኹ ኣብ ውድድር ነርና ምስቲአን መሓዙተይ። እሱ ከዓ ፅቡቅ እዩ። ብሓንሳብ ክትጅምር ከዓ ኣነ እዚኣ ከማን ከም ካልአይቲ ምኽሪ፣ ብሓንሳብ ክትጅምር እቲ ሓንቲ መሓዛይ ኣቐዲማ፣ ኣዞ ዕድሚኣ ኣኺሉ ቁሩብ ኣዋርሕ ኣቐዲማ ጀሚራ፣ ኣነ ከዓ ስዒበያ ማለት እዩ። ያ ዳርጋ ብሓንሳብ ወዲእና ብዙሕ ግዜ ወሰደልናን፣ ብሓንሳብ እንድሕር ጀሚርካ ከዓ ፅቡቅ ይብሎ። ስለምንታይ፣ ውድድር ጥራይ ኢልካ እቲ ፅቡቅ ውድድር እዩ ማለት ከምዚ ክስታይ ኣይኮነን፣ ቅንኢ ዘይኮነስ ከምዚ ያ ቻሌንጅ ትገብር ነንሕድሕድካ። እሱ ጥራይ ዘይኮነ ከዓኒ፣ ቻሌንጅ ዘይኮነ፣ እዚ ብሓንሳብ ከዓ ተፅንዕ፣ ብሓንሳብ ከዓ ተፅንዕ፣ ብሓንሳብ ተፅንዕ። ኦኬ፣ ቴዎሪ ብእንግሊሽ ኣሎ ዶ? ወዚኣ ኣደሬ ኣብዚ ላዕሊ እንድሕር በፂሑ እቲ ፅሕፈትኩም ከንብቦ ይኽእል እየ። እቲ ካልእ ግን ሳምታይምስ ከቢድ እዩ። እንድዒ ግን ክትሓትት ትኽእል ኢኻ። ግን ይህልው እዩ። ብዓረብ ኣሎ፣ ኣባ ብእንግሊዝ ከማን ይህልው እዩ። ሕተት እሞኒ፣ I don't know። ኣብ ጉግል ደይ ትሓቱ። Darf ich Theorieprüfung auf Englisch führen ኢልካ ኣብ ትኽስታይ ሕተት ኣብ ጉግል። Ja, gibt es eine Theorieprüfung auch auf Englisch für den Führerschein ኢልካ ሕተት። እዚኢታት ሕጂ ቀሊል ሕቶታት፣ ብክስታይ ወይ ድማ ኣብቲኦም ትምህርቲ ከድኩም ከዓ ሕተቱ። ድማ እቲ ቀዳማይ ትምህርቲ ከዓ ኣይትውሰዱ። ቀዳማይ ትምህርቲ ከዓ ኣይትውሰዱ። ፐርከ ብዙሓት ኣሕዋትና በቃ ኣብ ጥቕኦም ዘሎ ትምህርቲ ናይን ሕተቱ። እቲ ሰብ ጥዑይ ድዩ? ናይ ብሓቂ ግዜ ኣለዎ ድዩ ንዓኻ? ፐርከ እቲ ፀገም ናይ ገሊኦም ኣሕዋትና ከዓ እባ፣ ምስ ጀመሩ እቲ መምህር ንባዕሉስ ግዜ ዘይብሉ። ከምኡ ከማን፣ ክንደይ ኬስስ ይፈልጥ እየ። ናይን ግዜ የብለን። ካልኦት ተምሃሮ ኣለዉ። ካልኦት ተምሃሮ ሽዑ እንታይ ትኸውን? ይስልችወካ፣ እስኻ ከዓ ኣብ መንጎ ትገይሽ፣ እስኻ ገለ ምሽ ኣለኩም። ሽዑ እቲ ግዜ፣ ካብ መጀመርያ ከዓኒ ኣነ ኣብ ክንዲ ዝወርሒ ክውድኦ እየ ዝደሊ፣ ኣሎ ይብለካ ኣሎ ብዝሓወይ። ያ፣ ኣነ ኣብ ክንዲ እዚ ወርሒ ክውድኦ እየ ዝደሊ፣ ክስታይ ኢልካ፣ ክስታይ ክትገብር ትፍትን። እንታይ ዝበሃል? ምስቲ ትምህርቲ ክትዛረብ ትፈትን። Und ድማ ፅቡቅ ካልኦት ሓበሻ ተመክሮ ዘለዎም ገዛ ከዓ ከይትፈትን። ግን ቀንዲ እስኻ ክትቀራረብ ኣለካ። እስኻ እንድሕር ብቁዕ ዘዋራይ፣ ብቁዕ ተምሃራይ እንድሕር ኮንካ ስኒ ሓደ ክትንክፉኻ ኣይክእሉን እዮም። ተረዲእኩምኒ? ኣነ እቲ ዘይምርድዳእ ዘምፅእ እንታይ ኮይኑ ይስምዓኒ? ንዓይ ሕጂ ብርከ ብዙሓት ይኸስዎም እንዲዮም። ኦኬ፣ እቲ ግዜ የብለይ እንድሕር ኢልካ ፍሉጥ ነገር እዩ። ናቶም ጌጋ እዩ። ኦኬ፣ ኩሉ ግዜ ናትና ጌጋ ማለት ኣይኮነን። ኣብ ገሊኡ ግን ኖ፣ ኖ፣ መርመራ ክትገብር ኣይትኽእልኒ ኢኻ ይብልዎም ምሽ? እሱ ዝያዳ ይፈልጥ ማለት ስኒ፣ ብቕዓት ኣለካ ድዩ የብልካን። ከምዚ ዝበልኩኹም ከዓ ናቶም ስታቲስቲክ ከይበላሾ ንዝኾነ ተምሃራይ ናይ ብሓቂ ብቑዕ እንድሕር ረኺቦሞ ጥራይ እዮም ናብቲ ትምህርቲ፣ ናብቲ መርመራ ክሰድዎ ዝደልዩ። ስለዚ እስኻትኩም፣ ተቐራረቡ፣ ገንዘብ እኹል ይሃልወኩም፣ ኣብዚ ዕዳኹም ከይተኣትዉ። And ያ፣ ክሬዲት ጌርኩም ከዓ ኣይትግበሩ፣ ክሬዲት ኣይተሓዙ ንኸምኡታት፣ ብርከ ኣብ ከምኡ ስትረስ ዘይናትካ ከይትሕድር፣ እቲ ቴዎሪ ባዕልኻ ክተፅንዖ፣ ምስ ዕሩኽትኻ ክተፅንዖ፣ ምስዚኦም ሓበሻ ዝምህሩ ክተፅንዖ ቅድም ፈትን፣ ቅድሚ ምምዝጋብካ፣ ከይተመዝገብካ ከለኻ፣ ዳን ከዓኒ እቲ ቅድሚ ምምዝጋብካ ኸማን ሓደ ክልተ ዓመት ፊራሻይን ዝገበረ፣ by the way፣ እቲ ሰብ ምሳኻ እንድሕር ፕራክቲስ ክገብር ደልዩ፣ ሓድሽ ተምሃራይ ዝነበረ ከዓ ክኸውን ኣይፍቀደሉን እዩ። እዚአን ከማን ክብለኩም ክልተ ዓመት ብውሕዱ ብዘይ ኡንፋል፣ ክሓልፍ ኣለዎ። ብርከ ኣብ ጀርመን ከማን ኣብ ከምዚ ብጣዕሚ ክስታዮም፣ ፊራሻይን ጌርካ ማለት ከዓ በቃ ፀገም የለን ማለት ኣይኮነን። ብርከ እንድሕር ብዙሕ ጌጋታት ኣብ ፅርግያ ጌርካ፣ ወይ ጸኒሕካ ኡንፋል ጌርካ እቲአን ቀዳሞት 2 ዓመት መሊሶም ክስሕቡኻ ይኽእሉ እዮም፣ ወይ ክንምርምረካ ገለ ክብሉ ይኽእሉ እዮም። ተረዲእካ? 10 ግዜ ቀይሕ ከለኹ እንድሕር ሓሊፍካ ድዩ ገለ፣ so it's not good, you know። እንድሕር ከም ሓሳብ ከምቲ ኣብ መጀመርያ ዝበልኩኹም ከዓ ኣነ ብናትኩም ቦታ፣ ኣነ ሕጂ ንኣብነት ምስ ወዳእኹ፣ ኣብ ገዛና ማኪና ዓባይ ፅብቕቲ ነይራትና፣ ግን ንዓኣ መታን ከይትንክፋ፣ ሓንቲ ኣረጊት ገዚአ ቀልጢፈ ገዚአ፣ በቃ ምሻልኩም መታን ኢደይ ከፅርዮ፣ ተረዲእኹምኒ? ኣረጊት እያ ነይራ፣ ግን ኣገዳሲ ይኮነን፣ ተረዲእኹምኒ? ጥራይ ኢድኩም መፅረዪ፣ ኦፍ ኮርስ ከዓ ክትጥንቀቁ ኣለኩም ኣብ ኣውቶባን፣ ኣብዛ ዓዲ ከዓ ንከም ድላይካ ሃይ ሊሚት ስለ ዝኾነ፣ እቲ ኣሳልሰይቲ ላይን ክትዝውር የብልካን። እንድሕር ኣረጊት ማኪና ሒዝካስኒ በቲ ሓደ ሸነኽ ኢኻ ትኸይድ ማለት እዩ። ሶ፣ ያ፣ መላማመዲ ግን፣ ቅድሚ ምጅማርኩም ከማን እንድሕር ሓንቲ ገዚእኹም ብኣኹም ብሽምኩም ክትምዝገብ ኣይትኽእልን እያ። ፊራሻይን እንድሕር ዘይገበርካ ብኻልእ ተመዝጊባ ግን ከም መላማመዲ፣ ኣነ፣ ከም ዝመስለኒ እንድሕር ሰለስተ ሰባት ወይ ክልተ ሰባት ኮይንካ ከማን ኣረጊት ማኪና ገዚእኻ ቅድሚ ምጅማርካ ዘይትላመድ ኣብቲ ክስታይ፣ ካብ 65 ኦይሮ ኣሽሓት ሰዓታት ትኸፍል፣ ንእሽተይ ማኪና ገዚእኻ ናይ 1000 ቅርሺ ድዩ ወይ 1500 ድዩ፣ ምስ ካልኣይካ ሳልሳይካ ኮይንካ ኩሉ እቲ ኮስት ክስታይ ትገብሮ፣ ከምኡ ይሓይሽ ይብል። ፐርከ ናይ ገሊኦም ክሳብ 6000 ገለ እዩ ዝኸይድ እቲ ናይ ፊራሻይን ዘጥፍእዎ። ሽዑ ከዓ ይስልችዎም። እንታይ ከዓ ኣሎ መሲልኩም? ሽዑ ሽዑ እንድሕር ዘይወዳእኻዮ ብኡ ጌርካ ኣይትተኣማመንን ኢኻ። ማለትኒ፣ ስለ ፅቡቕ ክስታይ፣ ተመክሮ ዘይትገብር ዘለኻ እቲ ሽዑ ክስታይ ትኾኑ ይስልችወካ። ክላእ እዚስ ኣይክእሎን እየ፣ ዓቕሚ ኣይኮነን ኢልካ፣ ቀሊል ኣይኮነን መሊስካ ንነብስኻ ሞቲቬት ክትገብራ እንድሕር ነዊሕ ግዜ ወሲድልካ። ያ ቀደም ከማን፣ ባይ ዘ ወይ፣ ብትግርኛ ተርጓማይ ጌርካ ክትገብሮ ትኽእል ነርካ። ኣብኡ ግን፣ እሱ ግን ጠጠው ኣቢሎሞ ብዝተፈላለየ ምኽንያት። ድሓን፣ ከምዚ ሕጂ ንዓይ ሒዝካ፣ ናብኡ ኸይድና ብሓንሳብ እስኻ ሽዑኡ ክትምርምር ኣነ ንስኻ እንድሕር፣ ኣነ እንዳተርጎምኩልካ፣ ከምኡ ይከኣል ነይሩ ቀደም። ሕጂ ግን ኣየፍቅዱን እዮም እዚኢታት። ያ፣ ፐርከ ፍሉጥ እዩ ማለት እዝኒ፣ ምልክት ገይረ ድየ ገለ ክነግረካ እየ እንታይ ዓይነት መልሲ ልክዕ ከም ዝኾነት። ማለት ኣውቶማቲክሊ ክትሕግዞ ትደሊ ነቲ ሰብ፣ ቀደም ክሳብ ክንድኡ እምነት ነይርዎም ማለት እዩ። ተርጓማይ ናትካ ሒዝካ መፂኻ ምስኡ ክትገብሮ ትኽእል ነርካ። እዚ ግን ኦፍ ጠጠው ኢሉ ከም ብዙሕ ሕግታት ዝተቐየረ እዚ ከማን ተቐይሩ ማለት እዩ። ኤኒዌይ፣ ኣይ ሆፕ እዚ ክሕግዘኩም። እቲ ፕሪፉን ግን ቀጻሊ ኣሎ። እዚኣ ሓንቲ ቪድዮ፣ ቲክቶክ ዝነበረት ከማን፣ እዚ ፕሪፉን፣ ቴዎሪ ፕሪፉን፣ እዚ ብፅሑፍ፣ መርመራ ስኒ ጠጦ ከብልዎ እዮም ዝብል ከዓ የለን። በርከ ይፈልጥ እየ ከም በዓል ኣብ ቤልጅየም ገለ ካልእ ሰብ ክምህረካ ክእል እዩ። ኣብ ዓዲ እንግሊዝ ከማን ድሕር ዘይተጋገኹ፣ ሽዑ ድሓር እቲ መርመራ ትገብሮ፣ ያ፣ ከምኡ ዝበሃል የለን ኣብዛ ዓዲ። ከምዚ ማለት ስኒ ኩሉ ክስታይ ኣለዎ ኣጋባብ። ያ፣ ኣይ ሆፕ ተረዲእኩም ዶ? ሓደ ሓደ ግበሩ ሽዑ ክወፅእ፣ ተራዳዲእና ዶ ኩሉ? ክምለስ ይኸውን እየ። ዋይ፣ ድሮ ከዓ እቲ ግዜ ከይዱ። ሓደ ሓደ ግበሩ እስከ። ተረዲእኩም ዶ? ኤኒዌይ፣ የስ። ኦኬ። በቃ እሞ ንድሓን ክወፅእ እየ እሞ ኣይሪኦን እየ ዘለኹ ዝፀሓፍኩሞ ከዓ እቲ ፀገም እስከ በዚ። ያ፣ ኦኬ፣ ተረዲእኩም። ታንክ ዩ። ጠቃሚ ክትረኽቦ ተስፋ ይገብር። ምስ ሼር በሉለይ ከዓ ንድሓር ምስ ዘውረድክዋ እያ። ኣብዚ ከዓ ክትሕግዙ ኣለኩም፣ ባይ ዘ ወይ፣ ያ። በርከ ቀጻልነት ክህልዎ እቲ ጉዳይ። ኤኒዌይ፣ ታንክ ዩ። እቲኦም ሼር ትብሉለይ ከዓ የቐኒለይ። በዚ እግሪ መገዲ ከዓ ክነግረኩም። ሼር ትብሉለይ ከዓ ኣለኹም እንዶ፣ ሓቂ ሓይሽ። ታንክ ዩ። እስከ፣ ያ፣ ሓደ ሓደ ጌርኩም። ዋው፣ ኩላትኩም ተረዲእኩም። ብሉፃት ተምሃሮ ኢኹም ሎም ምሸት ዘለኹም። ታንክ ዩ። ታንክ ዩ። ባይ። ታንክ ዩ። ቢስ ግላይሽ፣ ፊላይሽት፣ ያ፣ ቢስ ግላይሽ። ያ፣ ቻው።